سلمتاخا أبصرعخا يخون أبزمدناخا بقليلو تتكاي ريبلاسابل اتخون سلمتاي كايو اتتعيز مسلسب بهاندوات عاي خدعات زفتملو اتحاكيجين عالم لو سلا زخونكا تراي كيوري ايتوكانيا كيوري زمت كابتن سبا زلكا ادلاينتيو لومي كابتن عالم زسنبدت 48 حكتات سلطان استرخو نناصنتكا زحلون سلات خادم غلطفهم مكالخليهم نخرورو زغورون حامشتا مشتراو حقتات كنرينا نجمر حقي حسرت حدا سوات او لعليخا صقعتنياتات نخونو جبر تدلاي سودي خويس تفتاوي حدا مشتر كنغركا ابز عالمنا تاتكون انت دليخا سوات نعخا برتو عدلاينت كلوكا اتكبر لك مبزحتو سب سوات انت فتيومني ناس اندتن سلطانن كركوية إلي حاسب اتني حق سلطان جن بانصاريو سوات فتوخا يخليوم جن بقليلو ختكوخا يخليوم سلام كان ناس اندت كان زحلو سوات بزيك خامنبار وي مسرح خساوز تقومو سقعتنياتات مزخونو ترايو روورت جرين ابزا حق زيا ناس اندت كوالتا زخون عوي مشتر ينقرنا نزن مردا نايت عوي بوليتيكانيا اوتون فان بيسمارك تاريك سمعيو أما بل عصرت تشعة خفل زمن اوتو فان بيسمارك استبهال بل حسواي ناي جرمن قداماي منستر كوني اتنقوس ويليام بل حدا نعو بزوح اي فتوى نيرو انتخونا جن بيسمارك نتنقوس بزي كانسو والا حانت سقوم تخوصد كم زي يخيل غيرو أسلطنو بيسمارك ترايد فلطوم مشتراو من قدتات بوليتيكان ديبلوماسين نيروم اتنقوسن بيسمارك كاو سلطانو خسوغو انتفتنو اتهاجر كتفرس مخانا يردع نيرو اتنقوس حدا جزي كمزيلو أمارير نيرو او تحت بيسمارك كان كانقوس مخان كبيديو بيسمارك بمولو ناتنت يزي نيرو سلمنتاي مخنياتو نسونو نقوسو باريا أدلاينتو سلسغوريو سنل بوناوي تنتنا فقر دويس فرحي او عالم سلطان مفتاو كامد لا يستحطواغا اللوو فقري سوا سلس فتو خاطراي ايخورو خانيوم فقري تلاواتيو لومز فتوكا سوا خصلكا يخليو سقعتنينت سوات نعخا انت دليو مخاغن جن كتكوخا ايخلن يوم سقعتنينت نعخا زي النغانق حسنت يهوكا عدا سب نعخا خمو قدا زغطب بزيكاخا نسوون سلاز تفيو كما جيركا او هيوتكا تتقوملو إذا حقي او كل هيوتكا تتقوملو تخيليخا قداماي كل مشتركا اي تفلت او سراح يخون او زمدنا حانت نسخا تراي اتفلتا مشتراوي تقول في تهالخا كل سب كسرح زغل نقر تراي تسرح انتخوينكا نسخا تتكايخا كالاي بالحتاتكا عقب نسوات كما جيروم برسم كم زقومو مولو بمولو ايتماروم نساتهم نخعوة كل جزي ناتكا مخروي دقف نخحاتو منقد قدف سالساي زي تتكاخن يتزعوي سلطان حاد عوي تقام كما تخلو كل سناوي عينتخا كتمت كلو نسخا مفتحي انتهاليكا نسخا اخا اتني حاكي قويتا بوزحا سوات كدقفني انتخوينوم كل خوهم ألني يليوم اتحققن سوات كلهم ترخو نابكالي حدش نجر يخديوم نسوات كل جزات ميت كلهم جبر ناتك حجز ناتك فلتت ويناتك فقر بموتون تراي هابوم كل جزات زيادان خدلي خامس جور كيوم نحوارو أخيرهم خا كنوريوم أبزع علم نات الناس ركب بمحوا زي كونس بمدلايو سوات أول عليها تقعتنياتات كهون كلو نسخا خانت زمدنا اتزورو لو من رسخا حتتا سوات بزيكاي كسرحو يكنورو يخلو ديوم مولسو اوه انتخوينو نسخا سلطاني والكان إذا فيديونا كلون خباطا لايك شير قورو زيادان وشتاو سلامكم من عواتكم زحقزو فيديوتات نمراي دما سابسكرايب مقوار ايتروسو حقي عصر تخليتين بوحد حقنتن لكسنان نسوات أدنا قروم حاكنت حد جزي يتزعوي حاسوتي حدا زقر مشتر كنقركا أبزع علم نعاد سب كتبرو وي مكالا خلين خرور كتقورو انت دليخا
እቲ ዝበለጸ መሳርሒ ሓሶት ዘይኮነስ ሓቂ እዩ። ስለምንታይ እዮም ገለ ሰባት ሓንቲ ንእሽተይ ጽብቕቲ ነገር ገይሮምልና ድሕሪኡ ግን ዓብዪ ጉድኣት ዘውርዱልና? ምኽንያቱ ንሳቶም ነቲ ናይ ሓቅነት መጻወድያ ስለ ዝተጠቐሙሉ እዩ። ሮበርት ግሪን ኣብዛ 12 ሕጊ ነቲ ናይ ተኹላ ብመልክዕ በጊዕ ስልቲ ይነግረና። ነዚ ንምርዳእ ናይቲ ዝበልሐ ዓለም ለኸ መታለሊ ታሪክ ስምዓዮ። ኣብ 1920ታት ቪክቶር ሊስቲንግ ዝተባህለ ኣዝዩ በሊሕ መታለሊ ነይሩ። ንሱ ምስቲ ኣብ ታሪክ ኣዝዩ ዝፍራሕ ዝነበረ ዓብዪ ዓመፀኛ ኣልካፖን ክራኸብ ወሰነ። ሊስቲንግ ንካፖን ሓደ ዓብዪ ናይ ወፍሪ ስራሕ ኣለኒ፣ $50,000 እንተሂብካኒ ኣብ 60 መዓልቲ 2 ዕፅፊ ክምልሰልካ እየ በሎ። ካፖን እቲ ገንዘብ ሂብዎ። ሊስቲንግ ነቲ ገንዘብ ኣብ ሓደ ባንኪ ዓቆ እምበር ዋላ ሓንቲ ስራሕ ኣይሰርሐሉን። ድሕሪ 60 መዓልቲ ሊስቲንግ ናብ ካፖን ተመሊሱ ከምዚ በሎ፣ ጎይታይ ይቕሬታ ግበረለይ፣ እቲ ወፍሪ ፈሽሉ እዩ፣ ግን ንዓኻ ክጐደካ ስለ ዘደለኹ ነቲ ዝሃብካና $50,000 ሙሉእ ብምሉእ መሊሰልካ ኣለኹ። ካፖን ሰንበደ። ሓቀኛ ሰብ ረኺበ ኢሉ ሓሰበ። ካፖን በቲ ሊስቲንግ ዘርአ ውሑድ ሓቅነት ስለ ዝተመሰጠ መከላኸሊኡ ኣውረደ። ሊስቲንግ ነቲ ገንዘብ ክምልስ ከሎ ሓደ ዓብዪ ምስጢር ይሰርሕ ነይሩ፣ እምነት ካፖን ንምርካብ። ኣብ መወዳእታ ካፖን ባዕሉ ንሊስቲንግ $5,000 ከም ህያብ ሃቦ። ሊስቲንግ ብሓንቲ ናይ ሓቂ ስጉምቲ ጥራይ ንልቢ እቲ ዓብዪ ዓመፀኛ ተቆጻጸሮ። ስለምንታይ እዩ ምስጢራዊ ልግስና ዝሰርሕ? ኣእምሮ ሰብ ተፈጥሩ ጥርጣሬ ኣለዎ። ሓደ ሰብ ሓድሽ ነገር ሒዙ ክመጽእ ከሎ እንታይ ክሰርቀኒ እዩ ኢልና ንሓስብ። ሓደ ሰብ ንእሽተይ ስሕተት ክኣምን ከሎ ወይ ድማ ዘይተጸበኻዮ ልግስና ህያብ ክህበካ ከሎ እቲ ናይ ኣእምሮኻ ናይ ሓደጋ ደወል ይጠፍእ። ሓደ ሰብ ጽቡቕ ምስ ገበረልካ ንስኻ ድማ ውሬታ ክትምልስ ትግደድ። እቲ ሰብ ነዛ ስምዒት እዚኣ ተጠቒሙ ዝደለዮ ምስጢርካ ክሰርቕ ይኽእል። ኣብ ህይወትካ ከመይ ጌርካ ትጥቀመሉ? እዚ ሕጊ ተንኰለኛ ኹን ማለት ጥራይ ዘይኮነስ ብልሒ ሃልኻ ማለት እዩ። ቀዳማይ ብንእሽተይ ጌጋኻ ጀምር። ሓደ ሰብ ንዓኻ ከኣምነካ እንተደሊኻ መጀመርታ ሓንቲ ዘይትጐደካ ንእሽተይ ጌጋኻ ተኣመን። እወ ኣብዚኣ ተጋጊየ እየ ክትብል ከለኻ ሰባት እዚ ሰብ ሓቀኛ እዩ ኢሎም ስለ ዝግምቱ ነቲ ዓብዪ ምስጢርካ ኣይጥርጥሩን እዮም። ካልኣይ ህያብ ከም መእተዊ ማዕጾ። ሓደ ጸላእኻ ዝነበረ ሰብ ወይ ዝጠርጠረካ ሰብ መከላኸሊኡ ንኽሩር እንተደሊኻ ሓንቲ ዘይተጸበያ ልግስና ግበረሉ። ሳልሳይ ተጠንቀቕ። ካልኦት ሰባት ንዓኻ ብኸምዚ መንገዲ ንኸይጥብሩኻ ንቓሕ። ሓደ ሰብ ብሃንደበት ጥዑይ ክኸውን ከሎ ወይ ድማ ስሕተት ክኣምን ከሎ ስለምንታይ ሕዚ ኢልካ ንርእስኻ ሕተታ። ኣብዚ ዓለም እቲ ዝለዓለ ብልሒ ሓቅነት ከም መጻወድያ ምጥቃም እዩ። ሎሚ ምስ ሰባት ክትራኸብ ከለኻ ኩሉ ግዜ መጥቃዕቲ ኣይትጀምር። ሕጊ 13 ሓገዝ ክትሓትት ከለኻ ኣብ ረብሓ እቲ ሰብ ኣትኩር። ሰባት ንዓኻ ኣይኮኑን ዝረዱ፣ ንርእሶም እዮም ዝረዱ። ሓደ ዝሕዝን ሓቂ ክነግረካ፣ ኣብዚ ዓለም ንሓደ ሰብ ስለቲ ዝገበርኩልካ ኩሉ ውዕለት ወይ ድማ ስለዚ ጸገመኒ ጥራይ ርደኒ ኢልካ ክትልምኖ ከለኻ ንዓኻ ከም ጾር ገይሩ እዩ ዝርኤካ። ስለምንታይ እዮም ሰባት ሓገዝ ክንሓቶም ከለና ዝርሕቑና? ምኽንያቱ ንሕና ኣብቲ ናትና ጸገም ጥራይ ስለ ነትኩር እዩ። ሮበርት ግሪን ኣብዛ ሕጊእዚኣ ነቲ ዝለዓለ ናይ ምምጓት ምስጢር ይነግረና። ነዚ ሕጊ ንምርዳእ ነዚ ታሪክ ንስማዕ እዮም። ኣብ መበል 50ይ ክፍለ ዘመን ቅድሚ ልደተ ክርስቶስ ኣብ መንጎ ኮርሲራን ኮሪንትን ኩናት ተወልዐ። ክልቲአን ሃገራት ካብቲ ዓብዪ ሓይሊ ዝነበሮም ሰራዊት ኣቴንስ ሓገዝ ንምርካብ ወከልተን ሰደዳ። ናብ ኣቴንስ ምስ መጸ ኣብ ዝሓለፈ ግዜ ከምዚ ዓይነት ውዕለት ጌርናልኩም ኢና ክትረዱና ይግባእ እዩ ኢሉ ነቲ ናይ ቀደም ውዕለት የዘክሮም ነይሩ። ወኪል ኮርሲራ ግን ብዛዕባ ሕሉፍ ታሪክ ዋላ ሓንቲ ኣይተዛረበን። ኣብ ክንዱ ከም ዝበለ ምሳና እንተተሓዋዊርኩም እቲ ዝሓየለ ናይ ባሕሪ ሰራዊትና ናትኩም ክኸውን እዩ፣ ንጸላእትኩም ስፓርታ ድማ ብሓባር ክንስዕሮም ኢና በለ። ኣቴንስ ንመን መረፀት ይመስለካ? ንኮርሲራ መረፀት።
ስለምንታይ? ምኽንያቱ ውዕለት ምዝካር ጸርዩ፣ ረብሓ ምርኣይ ግን ድፊት እዩ። ኣቴንስ ነቲ ኣብ መጻእ ዝረኽቦ ረብሓ እምበር ነቲ ኣብ ዝሓለፈ ዝተገበረ ውዕለት ኣይተገደሰትሉን። ስለምንታይ እዩ ውዕለት ዝፍሸል? ኣእምሮ ሰብ ተፈጥሩ ንገዛ ርእሱ እዩ ቀዳማይ ይሰርዕ። ውዕለት ጸርዩ ንሓደ ሰብ ከም ዝገረልካ ነይረ ክትብሎ ኸለኻ ትሑት ከም ዝኾነ ትነግሮ ኣለኻ። ንሰብ ጸጊሙኒ እዩ ርድአኒ ክትብሎ ኸለኻ ንዓኻ ከም ድኹም ሰብ እዩ ዝርአካ። ሰባት ድማ ምስ ተዓወት እምበር ምስ ተሸነፍቲ ክውግኑ ኣይመርጡን እዮም። ኣብ ህይወትካ ከመይ ጌርካ ትጥቀመሉ? ሓገዝ ክትሓትት ከለኻ ንልቢ እቲ ሰብ ዘይኮነስ ንስስዑኡ ወይ ንረውሕኡ ተንክፎ። ቀዳማይ እንታይ ይረብሕ ኢልካ ሓተት። ቅድሚ ሓገዝ ምሕታትካ እዚ ሰብ ነዚ ነገር እንተገይሩለይ ንሱ እንታይ ክርባሕ እዩ ኢልካ መርምር። ካልኣይ ሕሉፍ ታሪክ ኣይተምጽእ። ቅድሚ 2 ዓመት እኮ ረድኤካ ነይረ ምባል ኣቋርጽ። ሰባት ነቲ ትማሊ ዝበልዕዎ ምግቢ ሎሚ ኣይዝክርዎን እዮም። ንሳቶም ዝዝክርዎ ነቲ ሎሚ ዘለዎም ጥሜት ጥራይ እዩ። ሳልሳይ ብዓወት ኣሰንዮ። ምሳኻ እንተሰሪሐ ክልተና ክነተርፍ ኢና በሎ። ንዓኻ ምርዳእ ንዕኡ ዓብዪ ዓወት ምዃኑ ኣእምኖ። ብዙሓት ሰባት ክድግፉኒ እንተኾይኖም ጽቡቕ ሰብ ክኸውን ኣለኒ ይብሉ እዮም። እቲ ሓቂ ግን ሰባት ዝድግፉኻ ክርብሑ ምስኽእሉ ጥራይ እዩ። ኣብዚ ዓለም ሓገዝ ምሕታት ማለት ምልማን ዘይኮነስ ንግዲ ምስራሕ ማለት እዩ። ሎሚ ንሓደ ሰብ ሓገዝ ክትሓትት እንተደሊኻ ብዛዕባ ጸገምካ ኣይትዛረብ፣ ኣብ ክንዱ ብዛዕባ ዕዱል ተዛረብ። ሕጊ 14 ከም መሓዛኹን ከም ሰላይ ግን ስራሕ። ሓበሬታ እቲ ዝዓበየ ምስጢር ስልጣን እዩ። ሓደ ዘስንብድ ሓቂ ክነግረካ ኣብዚ ዓለም እቲ ብዛዕባ ጸላእዩ ወይ መዋዳደርቱ ዝያዳ ሓበሬታ ዘለዎ ሰብ ኩሉ ግዜ ንሱ እዩ ዝዕወት። ስለምንታይ እዮም ገለ ሰባት ናትካ ዝቕጽል ስጉምቲ እንታይ ምዃኑ ኣቐዲሞም ዝፈልጡ? ስለምንታይ ከኢኻ ምስ ሓደ ሰብ ተመሲጥካ እናዕለልካ ኸለኻ ከይተሰምዐካ ምስጢርካ ኩሉ እተውቶ? ምኽንያቱ ንሳቶም ነቲ ናይ ሰላይነት ጥበብ ስለ ዝተጠቐምሉ እዩ። ሮበርት ግሪን ኣብዛ 14 ሕጊ ነቲ ኣብ ማሕበራዊ ህይወት ክህልወካ ዘለዎ ረቂቕ ብልሒ ይነግረና። ነዚ ንምርዳእ ናይቲ ዝበልሐ ነጋዳይ ታሪክ እስማዓዮ። ኣብ መጀመርታ መበል 20 ክፍለ ዘመን ጆሴፍ ዱቪን ዝተባህለ ኣዝዩ ፍሉጥ ነጋዳይ ስነ ጥበብ ነይሩ። ዱቪን ሓደ ምስጢር ይፈልጥ ነይሩ። ንሓደ ሃብታም ሰብ ሓደ ክቡር ስእሊ ክትሸጠሉ እንተደሊኻ መጀመርታ ድልየቱ ድኻሙን ምስጢሩን ክትፈልጥ ኣለካ። ዱቪን ንሓደ ዓብዪ ሃብታም ኣንድሩ ሜሎን ሓደ ነገር ክሸጠሉ ደለየ። ዱቪን ምስ ሰራሕተኛታት ሜሎን ዓርኪ ብምዃን ምስጢራዊ ሓበሬታታት ክእክብ ጀመረ። ሜሎን እንታይ ዓይነት ሕብሪ ይፈቱ? መዓዝ በይኑ ዝኸውን? እንታይ ዓይነት ጠባይ ኣለዎ? ሓደ መዓልቲ ሜሎን ኣብ ሓደ ሙዝየም በይኑ ኮይኑ እናተዛወረ ከሎ ዱቪን ብኣጋጣሚ ኣብኡ ተረኸበ። ዱቪን ምስ ሜሎን ከም ተራ ተዓዛቢ ኮይኑ ክዕልል ጀመረ። ሜሎን ግን እዚ ሰብ እኮ ልክዕ ከማ እዩ ዝሓስብ ዘሎ ኢሉ ተገረመ። ዱቪን ኩሉ እቲ ሜሎን ዝፈትዎ ነገር ኣቐዲሙ ስለ ዝፈለጦ ንልቢ ሜሎን ብቐሊሉ ተቆጻጸሮ። ሜሎን ንዱቪን ምርጡ ዓርኩ ገበሮ። ዱቪን ድማ ብሚልዮናት ዝቝጸር ዶላር ስነ ጥበብ ይሸጠሉ። ስለምንታይና ምስ መሓዝትና ምስጢርና እነውፅእ? ኣእምሮ ሰብ ተፈጥሩ ምስ ፈትዎ ወይ ምስ ዝኣምነ ሰብ ሪላክስ ክገብር ይመርጽ። ምስ ጸላእትና ክንከውን ከለና መከላኸሊና ጽኑዕ ይኸውን። ምስ መሓዛ ክንከውን ከለና ግን እቲ መከላኸሊ ይወድቕ። ሓደ ሰብ ሓቀኛ ሰማዒ ምስ ዝኸውን ንሕና ድማ ተረዲእና ኣሎ ብምባል ዋላ እቶም ክንዛረቦም ዘይነበረና ምስጢራት ነውፅኦም ኢና። ኣብ ህይወትካ ከመይ ጌርካ ትጥቀመሉ? እዚ ሕጊ ተዓዛዊ ኩን ይብለና። ቀዳማይ መጀመርታ ስማዕ። ምስ ሰባት ክትዕልል ከለኻ ንሳቶም ብዛዕባ ገዛ ርእሶም ንኽዛረቡ መንገዲ ክፈት። ሰባት ብዛዕባ ርእሶም ክዛረቡ ከለዉ ድልየቶምን ድኻሞምን ብዘይፍላት ይነግሩኻ እዮም። ካልኣይ ሕቶታትካ ረቂቕ ይኹኑ። ቀጥታ ምስጢሮም ካብ ምሕታት ብዛዕባ ዝሓለፈ ተመክሮም ወይ ብዛዕባ ርእይቶም ሕተት። እቲ መልሶም ንባህርያቶም ይገልጾ እዩ። ሳልሳይ ተጠንቀቕ።
ካልኦት ሰባት ንዓኻ ከም መሓዛ መሲሎም ሚስጥርካ ንኸይሰርቁ ንቓሕ። ስነ ልቦናዊ ብልሒ ማለት ቅድሚ ምንቅስቓስካ እቲ ካሊእ ሰብ እንታይ ይሓስብ ከም ዘሎ ምፍላጥ እዩ። ንስኻ ከም መሓዛ ኮይንካ ክትቐርብ ከለኻ ሰባት ልቦም ይኸፍቱልካ። ኣብዚ ዓለም እቲ ዝለዓለ ብልሒ ሰባት መከላኸሊኦም ንኽብርሩ ምግባር እዩ። ምስ ሰባት ክትራኸብ ከለኻ ኩሉ ግዜ ክትዛረብ ኣይትፈትን። እዝንኻ ከም መሳርሒ ተጠቐመሉ። ሰባት ውፅኢትካ ርዮም ክስንብዱ እምበር ሚስጥርካ ፈሊጦም ክዓቅቱኻ ዕድል ኣይትሃቦም። ሓያል ሰብ ማለት ካብቲ ካሊእ ሰብ ንላዕሊ ሓበሬታ ዘለዎ ሰብ እዩ። ሕጊ 15 ጸላኢኻ ሙሉእ ብምሉእ ደምስሶ። ሓደ ጨካን ግን ድማ ሓቀኛ ሚስጥር ክነግረካ። ኣብዚ ዓለም ንሓደ ስጋኣትካ ወይ ጸላኢኻ ፍርቂ ጥራይ እንተወቂዕካዮ ተመሊሱ ንዓኻ ንምጥቃዕ ዝለዓለ ፀዓት ክህልዎ እዩ። ስለምንታይ እዮም ጸገማትና ደጊሞም ዝመፁና? ስለምንታይ እዩ እቲ ይቕረ ዝበልካሉ መዋዳደርቲ ወይ መታለሊ ሰብ ድሕሪ ግዜ ዝገደደ ጉድኣት ዘውርደልካ? ምኽንያቱ ንስኻ ምሕረት ዝመሰለካ ነገር ንዕኡ ግን መበርዓዊ ነዳዲ ስለ ዝኾነ እዩ። ሮበርት ግሪን ኣብዚ 15 ሕጊ ነቲ ኣብ ታሪክ ዓበይቲ ነገስታት ዝተጠቐምሉ ኣዝዩ ሓደገኛ ሚስጥር ይነግረና። ነዚ ንምርዳእ ናይታ ጨካን ግን ድማ በላሕ ንግስቲ ታሪክ እስማዓዮ። ኣብ መበል 7ይ ክፍለ ዘመን ኣብ ቻይና ውቻኦ ዝተባሃለት ንግስቲ ነይራ። ንሳ ሓደ ሚስጥር ትፈልጥ ነይራ። ኣብ ስልጣን ክጸንሕ እንተደሊኻ ዝኾነ ይኹን ንዓኻ ክቃወም ዝኽእል ሰብ ሓንቲ ኣሰር እውን ከይተረፈ ክተፍእ ኣለዎ። ንግስቱ ንኹሎም እቶም ኣብ ስልጣን ዕንቅፋ ዝኾንዋ መዋዳድርታ ሓደ ብሓደ ኣጽነተቶም። ሓደ ግዜ ገለ ካብኣታቶም ይቕሬታ ሓቲቶም ተንበርክኹላ። ንሳ ግን ኣይተታለለትን። ፍርቂ መጥቃዕቲ ጥራይ እንተገይራ ንሳቶም ተመሊሶም ቂም ሒዞም ከም ዝቐትልዋ ትፈልጥ ነይራ። ስለዚ ንዓኣቶም ጥራይ ዘይኮነስ ነቲ ስሞም ንደቆምን ንደቂ ደቆምን እውን ከይተረፈ ካብ ታሪክ ቻይና ኣጥፈቶም። ኣእምሮ ሰብ ተፈጥሩ ቂም ይሕዝ እዩ። ሓደ ተመን ፍርቂ ጥራይ እንተወቂዕካዮ እቲ ቓንዙ ዝያዳ ሓደገኛን ተነኻስን እዩ ዝገብሮም። ጸላኢኻ ምስ ተሳዕረ ምሕረት እንተጌርካሉ ኣብ ክንዲ ምስጋና ስለምንታይ ኣዋሪድኒ ዝብል ጽሊ እዩ ዝሕድር። ሰባት ተመሊሶም ይሓዊ እዮም። ሓደ ግዜ ምስ ሓወዩ ድማ እቲ መጥቃዕቶም ካብቲ ናይ መጀመርታ ብ10 ዕጽፊ ዝሓየለ ይኸውን። ከመይ ጌርካ ኣብ ህይወትካ ትጥቆመሉ? እዚ ሕጊ ሰባት ቅተል ማለት ኣይኮነን። ኣብዚ ዘመን ንሕና ንጸላእትና ብኣእምራዊ መንገዲ ኢና እነጥፎም። ቀዳማይ ኣብ ስራሕ ወይ ኣብ ንግዲ ምስ ሓደ መዋዳደርቲ ክትቃለስ ከለኻ ፍርቂ ዓወት ኣይትሓዝ። ብልሕኻን ጸዓትካን ተጠቂምካ እቲ መዋዳደርቲ ናባኻ ክጥምት ከም ዘይኽእል ጌርካ ብቕዓትካ ኣሪ። ካልኣይ ኣብ ዝምድናታት ካብ ሓደ ጎዳኢ ሰብ ክትርሕቕ እንተደሊኻ ፍርቂ ምርሓቕ ኣይትጠቐም። ስልኩ ኣይትሓዝ። ኣብ ሶሻል ሚድያ ብሎክ ግበሮ። ካብ ህይወትካ ንሓንሳብን ንሓዋርን ኣውፃዮ። ናይ መወዳእታ ዕዱል እናሃብካ ግዜኻ ኣይተባኽን። ሳልሳይ ጸገማትካ ካብ ስሮም መሓዎም። ሓደ ሕማቕ ልምድን ምግዳፍ ክትቃለስ ከለኻ ቄስ እናበልኩ ክሓድጎ እየ ኣይትበል። ሱር ነቀል ለውጢ ግበር። ሓደ ግዜ ምስ ወደቐ ተመሊሱ ንኸይትስእ ማዕጾታትካ ዕፀዎም። ብዙሓት ሰባት ይቕሬታ ምግባር ጽቡቕ እዩ ይብሉ እዮም። እወ ይቕሬታ ንልብኻ ይፍውስ እዩ። እቲ ሓቂ ግን ይቕሬታ ግበር ግን ኣይትተኣማመን። ኣብዛ ዓለም ዝለዓለ ሰላም ዝርከብ ጸላእትኻ ምስ ተወፍዩ እዩ። ስእሊ ማለት ድማ ሰብ ጥራይ ዘይኮነስ እቶም ሰላምካ ዝሰርቁ ሓሳባትን ልምድታትን እውን እዮም። ጸገምካ ፍርቂ ጥራይ ኣይትውቃዕ፣ ስሩ መሓዎ። እዚ ቪድዮ ናብ ኩሉ ንኽባጻሕ ላይክ ሼር ግበሩ። ዝያዳ ንውሽጣዊ ሰላምኩምን ዓወትኩምን ዝሕግዙ ቪድዮታት ንምርኣይ ድማ ሳብስክራይብ ምግባር ኣይትረስዑ።